ዘፍጥረት ምዕራፍ 7። እግዚኣብሄር ድማ ንኖህ በሎ፣ ኣብዛ ወለዶ እዚኣ ኣብ ቅድመይ ጺድቕካ ረኺበካ እየ እሞ፣ ምስ ብዘላ ቤትካ ናብ መርከብ እቶ። ድሕሪ ሸውዓተ መዓልቲ ኣነ ኣብ ምድሪ 40 መዓልትን 40 ለይትን ከዝንም እየ። ነቲ ዝገበርክዎ ኩሉ ህያው ድማ ካብ ዝባን ምድሪ ክድምስሶ እየ እሞ፣ ካብ ኩሉ ንጹህ እንስሳ ሸሸውዓተ ተባዕታይን ኣንስተይትን፣ ካብ ኩሉ ዘይንጹህ እንስሳ ከኣ ከክልተ ተባዕታይን ኣንስተይትን፣ ካብ ኣዕዋፍ ሰማይ ድማ ምስቲ ኣብ ልዕሊ ኹላ ምድሪ ዘርኢ ክኾና ብህይወት ክተርፋ፣ ሸሸውዓተ ተባዕታይን ኣንስተይትን ምሳኻ ውሰድ። ኖህ ድማ ከምቲ እግዚኣብሄር ዝኣዘዞ ኩሉ ገበረ። ኖህ ድማ እቲ ማይ ኣይሂ ኣብ ምድሪ ክኸውን ከሎ ወዲ 600 ዓመት ኮይኑ ነበረ። ኖህ ደቁን ሰበይቱን ኣንስቲ ደቁን ከኣ ምስኡ ብዛዕባ ማይ ኣይሂ ናብ መርከብ ኣተዉ። ካብ ንጹህ እንስሳን ካብ ዘይንጹህ እንስሳን ካብ ኣዕዋፍን ኣብ ምድሪ ለመም ካብ ዝብሉ ኩሉን፣ ከምቲ ኣምላኽ ንኖህ ዝኣዘዞ፣ ከክልተ ተባዕታይን ኣንስተይትን ናብ ኖህ ናብ መርከብ ኣተዉ። ኮነ ኸኣ፣ ድሕሪ እተን ሸውዓተ መዓልቲ ማይ ኣይሂ ኣብ ምድሪ ኮነ። ኣብ መበል 600 ዓመቱ ንዕድመ ኖህ፣ ኣብታ ካልኣይቲ ወርሒ፣ ካብታ ወርሒ ድማ ኣብ መበል 17 መዓልቲ፣ በታ መዓልቲ እቲኣ ናይቲ ዓበይቲ መዓሙቕ ዓይኒ ማያት ተቐደ፣ መሳኹቲ ሰማይ ድማ ተኸፍተ። 40 መዓልትን 40 ለይትን ከኣ ኣብ ምድሪ ዘነመ። በታ መዓልቲ እቲኣ ድማ ኖህ፣ ደቂ ኖህ ከኣ ሴምን ካምን ያፌትን ሰበይቲ ኖህን ሰለስቲኤን ኣንስቲ ደቁ ድማ ምስኦም ናብ መርከብ ኣተዉ። ንሳቶም ኩሉ ኣራዊት በብዓይነቱን ኩሉ እንስሳ በብዓይነቱን፣ ኣብ ምድሪ ለመም ዝብል ኩሉ ለመምታ በብዓይነቱን፣ ኩለን ኣዕዋፍ በብዓይነተን፣ ኩለን ጨራሩን ክንፊ ዘለዎ ኩሉ ድማ ናብ መርከብ ኣተዉ። ህያው ትንፋስ ካብ ዘለዎ ኩሉ ስጋ ከክልተ ናብ ኖህ ናብ መርከብ ኣተዉ። እቶም ዝኣተዉ ድማ ከምቲ ኣምላኽ ዝኣዘዞ ካብ ኩሉ ስጋ ተባዕታይን ኣንስተይትን ኣተዉ። እግዚኣብሔር ከኣ ብድሕሪኡ ዓጸዎ። ማይ ኣይሂ ድማ 40 መዓልትን ኣብ ምድሪ ዘነመ፣ እቲ ማይ ከኣ በዝሐ፣ ነታ መርከብ ድማ ኣልዓላ፣ ካብ ምድሪ ኸኣ ንላዕሊ ክብ በለት። እቲ ማይ ድማ በርትዐ፣ ኣብ ምድሪ ኸኣ ኣዝዩ በዝሐ። እታ መርከብ ድማ ኣብ ልዕሊ ማይ ተጽባህልል ነበረት። እቲ ማይ ኣብ ልዕሊ ምድሪ ኣዝዩ እናበርትዐ ኸደ። ኣብ ትሕቲ ብዘሎ ሰማይ ዝነበረ ኹሉ ነዋሕቲ ኣኽራን ከኣ ተጎልበበ። እቲ ማይ 15 እመት ንላዕሊ ደየበ፣ እቲ ኣኽራን ከኣ ተጎልበበ። ሽዑ ኣብ ምድሪ ዝወሳወሳ ስጋ ዘበለ ኩሉ ኣዕዋፍን እንስሳን ኣራዊትን፣ ኣብ ምድሪ ለመም ዝብል ኩሉ ለመምታ፣ ኩሉ ሰብን ሞተ። ኣብ ንቑጽ ምድሪ ዝነበረ ኩሉ፣ ኣብ ኣፍንጫኡ ትንፋስ ህያው መንፈስ ዝነበሮ ሞተ። ኣብ ልዕሊ ምድሪ ዝነበረ ኩሉ ህያው ጠፍአ። ካብ ሰብ ክሳዕ እንስሳ ለመምታን ኣዕዋፍ ሰማይን ካብ ምድሪ ጠፍኡ። ኖህ ጥራይ ምስቶም ምስኡ ኣብ መርከብ ዝነበሩ ተረፈ። እቲ ማይ ድማ ክሳዕ 150 መዓልቲ ኣብ ምድሪ በርትዐ። ኣምላኽ ከኣ ንኖህ፣ ነቶም ምስኡ ኣብ መርከብ ዝነበሩ ኩሎም ኣራዊትን ኩሉ እንስሳን ዘከረ። ኣምላኽ ድማ ኣብ ምድሪ ንፋስ ኣንፈሰ፣ እቲ ማይ ከኣ ጎደለ። ናይቲ መዓሙቕ ዓይኒ ማያት መሳኹቲ ሰማይን ተዓብሰ፣ ሰርቢውን ካብ ሰማይ ጸሓየ። እቲ ማይ ድማ ኣብ ምድሪ እናተመልሰ ኸደ። ኣብ መወዳእታ 150 መዓልቲ ኸኣ እቲ ማይ ጎደለ። ብሳብዐይቲ ወርሒ፣ ካብታ ወርሒ ድማ ኣብ መበል 17 መዓልቲ፣ እታ መርከብ ኣብ ኣኽራን ኣራራት ዓረፈት። እቲ ማይ ከኣ ክሳዕ 10ይቲ ወርሒ እናጎደለ ኸደ። ኣብ 10ይቲ ወርሒ፣ ካብታ ወርሒ ድማ በታ ቀዳመይቲ መዓልቲ ርእሲ እቲ ኣኽራን ተራእየ። ኾነ ኸኣ ኣብ መወዳእታ 40 መዓልቲ ኖህ ነቲ ኣብ መርከብ ዝሰርሖ መስኮት ከፈቶ፣ ኳኽ ድማ ሰደደ። ንሱ ኸኣ ማይ ካብ ምድሪ ክሳዕ ዝነጽፍ ንየው ነጀው ይመላለስ ነበረ። ድሕሪ ድማ ማይ ካብ ልዕሊ ገጽ ምድሪ ጎዲሉ እንተኾነ ክርኢ ካብቲ ዘለዎ ርግቢ ሰደደ። ኣብ ልዕሊ ገጽ ኩላ ምድሪ ማይ ስለ ዝነበረ ገና እታ ርግቢ እግራ እተዕርፈላ ኣይረኸበትን እሞ ናብኡ ናብ መርከብ ተመልሰቶ። ኢዱ ዘርጊሑ ወሰዳ፣ ናብኡ ኸኣ ናብ መርከብ ኣእተዋ። ገና ኻልእ 7 መዓልቲ ጸኒሑ ድማ ነታ ርግቢ መሊሱ ኻብ መርከብ ሰደዳ። እታ ርግቢ ኣጋ ምሸት ተመልሰቶ። እንሆ ኸኣ ልሙዕ ቈጽሊ ኣውሊዕ ኣብ ኣፋ ሒዛ ነበረት። ሽዑ ኖህ ማይ ካብ ምድሪ ኸም ዝነጸፈ ፈለጠ። ገና ኻልእ 7 መዓልቲ ጸኒሑ ድማ ነታ ርግቢ ሰደዳ። ድሕሪ ደጊም ናብኡ ኣይተመልሰትን። ኾነ ኸኣ ኣብ መበል 601 ዓመቱ ንኖህ ኣብ ቀዳመይቲ ወርሒ፣ ካብታ ወርሒ ድማ ኣብ ቀዳመይቲ መዓልቲ እቲ ማይ ካብ ምድሪ ነጸፈ። ሽዑ ኖህ ናሕሲ መርከብ ቀሊዑ ረኣየ። እንሆ ኸኣ ገጽ እታ ምድሪ ነቒጻ ነበረት። ኣብ ካልኣይቲ ወርሒ፣ ካብታ ወርሒ ድማ ኣብ መበል 27 መዓልቲ እታ ምድሪ ነቐጸት። ኣምላኽ ድማ ንኖህ ከምዚ ኢሉ ተዛረቦ፣ ንስኻን ሰበይትኻን ደቅኻን ኣንስቲ ደቅኻ ኸኣ ምሳኻ ካብ መርከብ ውጹ። ምሳኻ ዘሎ ኹሉ ህያው ካብ ስጋ ዘበለ፣ ኣዕዋፍን እንስሳን፣ ኣብ ምድሪ ለመም ዝብል ለመምታን፣ ኣብ ምድሪ ክስስኑ ምሳኻ ኣውጽኣዮም። ኣብ ምድሪ ድማ ይፋረዩን ይባዝሑን። ሽዑ ኖህ ደቁን ሰበይቱን ኣንስቲ ደቁን ከም ኸኣ ምስኡ ወጹ። ኩሉ ኣራዊትን ኩሉ ለመምታን ኩለን ኣዕዋፍን ኣብ ምድሪ ዝወሳወስ ዘበለ ኩሉን ድማ በብዓሌቶም ካብ መርከብ ወጹ። ኖህ ድማ ንእግዚኣብሔር መሰውኢ ሰርሐ። ካብ ንጹህ እንስሳ ዘበለን ካብ ኩለን ንጹሃት ኣዕዋፍን ወሲዱ ኸኣ ዝሓርር መስዋእቲ ኣብ መሰውኢ ኣዕረገ። እግዚኣብሔር ድማ እዚ ጥዑም መኣዛ ኣጭነዎ። እግዚኣብሔር ከኣ ብልቡ፣ ሕሊና ልቢ ሰብ ካብ ንእስነቱ ጀሚሩ ክፉእ እዩ እሞ፣ ድሕሪ ደጊም ብሰሪ ሰብ ንምድሪ መሊሰ ኣይረግማን። ድሕሪ ደጊምሲ ከምቲ ዝገበርክዎ ህያው ንዘበለ ኩሉ መሊሰ ኣይክወቅዕን እየ። ምድሪ ክሳዕ ዘላ ዘርእን ዓጺድን ዛሕልን ዋዕን ሓጋይን ክረምትን መዓልትን ለይትን ኣየቋርጽን እየ በለ። ኦሪት ዘፍጥረት ምዕራፍ 9። ኣምላኽ ንኖህን ንደቁን ባረኾም፣ በሎም ድማ፣ ፍረዩን ተባዝሑን ንምድሪ ኸኣ ምልእዋ። ኩሉ ኣራዊት ምድርን ኣዕዋፍ ሰማይን ብኣኻትኩም ይፍራህን ይሰንብድን። ምስቲ ኣብ ምድሪ ለመም ዝብል ኩሉ ዓሳታት ባሕሪ ኩለን ኣብ ኢድኩም ተዋህበ። ዝዋሳወስ ዘበለ ኩሉ ህያው መብልዕኹም ይኹን። እዚ ኩሉ ከምቲ ልሙዕ ቡቕሊ ሂበኩም ኣለኹ። ግናኸ ስጋ ምስ ነፍሱ እቲ ደሙ ኣይትብልዕዎ። እቲ ነፍስኹም ዘለዎ ደምኩምሲ ኣነ ክደልዮ እየ። ካብ ኢድ ኩሉ ኣራዊት ክደልዮ እየ። ነፍሲ ሰብ ድማ ካብ ኢድ ሰብ፣ ካብ ኢድ ሓዉ ክደልያ እየ። ኣምላኽ ንሰብ ብመልክዑ ገይርዎ እዩ እሞ፣ እቲ ደም ሰብ ዘፍስስ ደሙ ብሰብ ክፈስስ እዩ። ንስኻትኩም ከኣ ፍረዩን ተባዝሑን፣ ኣብ ምድሪ ሰስኑ፣ ኣብኣ ድማ ተባዝሑ። ኣምላኽ ከኣ ንኖህ ንደቁ ድማ ምስ ከምዚ ኢሉ ተዛረቦም፣ እንሆ ኣነ ኸኣ ምሳኻትኩም ብድሕሬኹም ድማ ምስ ዘርእኹምን ምስቲ ምሳኻትኩም ዘሎ ኹሉ ህያው ፍጡር፣ ኣዕዋፍ፣ እንስሳ፣ ምሳኻትኩም ዘሎ ኹሉ ኣራዊት ምድሪ ድማ ምስቲ ካብ መርከብ ዝወፀ ኩሉን ምስ ኩሉ ኣራዊት ምድርን ኪዳነይ ኣቐውም ኣለኹ። ኪዳነይ ከኣ ምሳኻትኩም ኣቐውም ኣለኹ። ድሕሪ ደጊም ስጋ ዘበለ ኹሉ ብማይ ኣይሂ ኣይጠፍእን፣ ንምድሪ ዘጥፍእ ማይ ኣይሂ ድማ መሊሱ ኣይክኸውንን። ኣምላኽ ከኣ በለ፣ ነቲ ኣብ መንጎይን ኣብ መንጎኹምን ኣብ መንጎ እቲ ምሳኻትኩም ዘሎ ኹሉ ህያው ነፍስን ንዘለኣለም ዝገብሮ ኺዳን ምልክቱ እዚ እዩ። ቀስተይ ኣብ ደበና እነብር ኣለኹ፣ ንሱ ድማ ነቲ ኣብ መንጎይን ኣብ መንጎ ምድርን ዘሎ ኺዳን ምልክት ክኸውን እዩ። ይኸውን ከኣ ደበና ኣብ ልዕሊ ምድሪ ምስ ዘደባኑ፣ ኣብቲ ደበና ድማ ቀስቲ ክረአ እዩ። እቲ ኣብ መንጎይን ኣብ መንጎኹምን ኣብ መንጎ እቲ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኺዳነይ እዝክር። ደጊምሲ እቲ ንኹሉ ስጋ ዘጥፍኦ ማይ ኣይሂ ኣይክኸውንን እዩ። እቲ ቀስቲ ድማ ኣብ ደበና ክኸውን እዩ። ኣነ ኸኣ ነቲ ኣብ መንጎ ኣምላኽን ኣብ መንጎ እቲ ኣብ ምድሪ ዘሎ ኣብ ኩሉ ስጋ ዘሎ ኩሉ ህያው ነፍስን ዘሎ ኺዳን ዘለኣለም ምእንቲ ክዝክር ክርእዮ እየ። ኣምላኽ ድማ ንኖህ፣ ነቲ ኣብ መንጎይን ኣብ መንጎ እቲ ኣብ ልዕሊ ምድሪ ዘሎ ኩሉ ስጋ ዝቐምክዎ ኪዳን ምልክቱ እዚ እዩ በሎ። እቶም ካብ መርከብ ዝወፁ ደቂ ኖህ ሴምን ካምን ያፌትን እዮም። ካም ከኣ ኣቦ ኸነኣን እዩ። እዚኣቶም ሰለስቲኦም ደቂ ኖህ እዮም። ካብዚኣቶም ከኣ ሰብ ኣብ ኩላ ምድሪ ተዘርወ። ኖህ ድማ ሓረስታይ ምድሪ ክኸውን ጀመረ፣ ወይኒ ኸኣ ተኸለ። ካብ ወይኒ ሰትዩ ድማ ሰኸረ፣ ኣብ ማእከል ድንኳኑ ኸኣ ጥራዩ ኾነ። ካም ኣቦ ኸነኣን ኸኣ ሕፍረት ኣቦኡ ርእዩ ናብ ግዳም ወፂኡ ንኽልቲኦም ኣሕዋቱ ነገሮም። ሴምን ያፌትን ድማ ክዳን ወሲዶም ኣብ መንኩቦም ገይሮም እናኣድሓርሓሩ ሕፍረት ኣቦኦም ከደኑ። ገጾም ንድሕሪት ገይሮም ሕፍረት ኣቦኦም ኣይረኣዩን። ኖህ ከኣ ካብ ስኽራኑ ናብ ልቡ ተመልሰ። እቲ ንእሽተይ ወዱ ዝገበሮ ድማ ፈለጠ። በለ ኸኣ፣ ከነኣን ርጉም፣ ንኣሕዋቱ ባርያ ባሮት ይኹን። በለ ድማ፣ እግዚኣብሔር ኣምላኽ ሴም ይባረኽ፣ ከነኣን ድማ ባርያኡ ይኹን። ኣምላኽ ንያፌት የስፍሕ፣ ኣብ ድኳውንቲ ሴም ከኣ ይንበር፣ ከነኣን ድማ ባርያኡ ይኹን። ኖህ ከኣ ድሕሪ ማይ ኣይሂ 350 ዓመት ገበረ። ኩሉ ዕድመ ኖህ 950 ዓመት ኮነ፣ ሞተ ድማ።